سلام طعنان ناخاتكم يخون كما تكونوا زخبركمن زخبركنن تخطاتلتنا نزي نلوم حزنا مصينا زلنا ارستي مركز بمغبار مدب كندالو بممراطنا مچم ايتسحتون تخونوا كلاتنا كونت زيبلنا دارغا مبزحتنا تخطاتلتينا يستحستوتات منسيات بمخانايو لومي نقحتن كعبي دحرات حساسبانان حاصير وسانن كا معرعريو كان فرسي غالبالو ابها هلانا ازي معبليلنا انصوع غزي لكع كمتناي تمالي عددا قدات يقبرلنا لهم قداي حمامات قداي چنقت قداي تعسا قداي زغتمنا قداي نفس قتلت ولدو لومي كابولدو تمالي اتزحشن زور تصانيو ناتبهله بانصار خوينوم امرونا تكنولوجي ابلي حوي ناتبهله امنا غديمو اب انغولتاتن فقودت صرماتن اناصنحكا بولقن بغجلن بمخان مزيت فلطو نفسي تراخيبكا بزعبا دحيرو زمصكا مززاتكي حسبكا بخاران كال مفرارحيتاتن تطقيمكا اب سدت صقع كتكونن اب رأس امينن مسخاس تقمطا يحواتكان ازماتكان سان ادقيقكا محساب بصلا سنيات تدفافيكا سمعتكا كترو مفتان انت اي مقصبهم اتزحزن اتا قندي تقباليت زينه صف مكرات تخون اتا صواريت كله نايت مال تفكرات دخان حفتخان زنبرت نايت صباح الايت هوتكان اددق خان اتخون غولن ستيت مخانايوم بسنكي ابزي غزيو بهندبتن غونصن زفصم صوتاو ركب دق انستيو مصاي انصلميتو نزغوانفن عمد ستيرن سبيخون ابلات صدرن كيفلطون بمبال موت حصي كوينون نشغراتن بخال صقم ان دبدبا كنبرا دحر مصنح نزمصن ناي فقر يكون ناي مرعحتو ملسن مهاب نستشغرالو فتانهموت كهارمالو نمبال عرفتن مركاب بمحساب نهيوتن بجزا رأسن كسهالا أبعلتاوي هيوتنا نرئن نسمع نخون جن نمنتاي زين التحلالة كم انسسا نزرقست عديقو كبرتنا زشتقلنا زي رمسس حساب زسرتلنان زي حدق حاتيات زسكمنا سرح كم زي حسب انسسا فين النبلوم نموخانو انتس بمستة تسنفكا انتس بحلنا وقلبو تماريحكا اتفتمو فنو صوتاو ركب ناي قدنيو قالوتاو صعبين زلووم امباركس ولاقوا ردو انت دقاقامن انتخونه كدقاقامن جن قدنتاوي امو نزي نايلو مرأستنا بصمونا تخطاتيلكم نزي عرى اتحساسبانان تكنولوجي كمعبلو نزي كالي اكايدانان بخمي كنكيرو كمن نقل نمخاخر نعملو تحستنا كنسجرينا صوتاو ركب قدم مفصام كنحاسبولهم زغبا غدرات اب تحت الزبلار استي استرالوي كخون سناي مكتتال صوتاو ركب نمفصام اب وساني نمبصح لعل طنقق مغبار يدلي ابينا عدمك جمرالوني نمفصامو دلو وي دلو تدي يواصان ندخه امو طنس تحاسكو وي حمامات صوتاو ركب انت تمحلالفنخه زبلو حتوتات ابا امرو نفس وقف من اسي كلو زلو غدايوم صوتاو ركب اب غبو غزيان بوتان مزفصم طرايو اتزرل باهتان فسان كلغسلنا زخل دحر مرعان تخونه زياره مراص مخانو زتفلالي مصنعتات يتنبهم ባህሊ ልምድን ሃይማኖትን ውን ቅድሚ መርዓ ጾታው ርክብ ክፍጸም አይፍቅዱን ናንሲ ሃናስ ተባህለት ተመራማሪት ጾታው ጉዳያት ክሳዕት ምርዖ ጾታው ርክብ ከይፈጸምካ ምጽናሕ ዝድልየሉ 10 ምክንያታት በኸምዝ ስዕብ ትገልጾም ቀዳማይ ጾታው ርክብ ብግቡ እንተ ዘይተጠቂምካሉ ገዚፍ ዕንወት ከስዕበልካ ይኽእል ጾታው ርክብ ልክዕ ከም አቶሚክ ሓይሊ እትዝሓየለ ናይ ደቂ ሰባት ዕድሎትዮም አቶሚክ ሓይሊ ብግቡ እንተ ተጠቂምካሉ እዚ ዘይባሃል ጻዓት ክትረክበሉ ትኽእል ብጌጋ መንገዲ እንተ ተጠቂምካሉ ድማ ህይወት ንምጥፋእ ድሕራ ይብልንዮም ጾታው ርክቡን ልክዕ ከም እዩ እዚ ዘይባሃል ሓይሊ ኣለዎ ጾታው ርክብ ልዑል ባህታን ሓጎስን ንምርካብ ዘኽእል ካብ ፈጣሪ እተመጠወልና ፍሉይ ጸጋዮም ምስ መጻምድና ኣብ ኣዝዩ ዓሚቕ ምሕዝነት ኣጥሒሉ ናብ ዝቕጽል ወለዶ ሓድጊ ከም ንገድፍ ይገብረና እንተኾነ ካብ መርዓ ወጻኢ በዚ ሓያል ነገር ምጽዋት ንህይወት ኣብ ከቢድ ሓደጋ ዘወድቕ ምዃኑ ምግንዛብ ኣገዳሲ እዩ ካልኣይ ኣብ ንኡስ ዕድሜኻ ጾታው ርክብ ኣብ ምፍጻም እንተ ተዋፊርካ ስነ ኣእምራዊ ማሕበራዊ ይኹን ትምህርታዊ ዕቤትካ ከምቲ ዝድለ ከም ዘይስጉም ይገብሮም ቅድሚ መርዓ ጾታው ርክብ ዝፍጽሙ መንእሰያት ሃሞምን ቀልቦምን ምስኡ ስለ ዝኸውን ኣብ ኣካዳሚያዊ ትምህርቶም ርኡይ ድኽመት የርእዩ ምስ ስድራቤቶም ኣዝማዶምን ይዕረኽቶምን ዝነበሮም ርክብ ይሕርፍፍ እቲ ምኽንያት በጽሕታትን ጎራዙን
ንጾታዊ ርክብ ዝድለ ምድላዋት ከይገበሩ ስለዝፍጽምዎ ኣብ ህይወቶም ልዕል ጽልዋ ከም ዝሕድር ዝተፈላለዩ መጽናዕትታት የረድኡ። ሳልሳይ መብዛሕትአን ደቂ ኣንስትዮ ካብ መርዓ ወጻኢ ብዝፍጽምኦ ጾታዊ ርክብ ክንድቲ ኣይሕጉሰንን እዩ። ንዕቤት ግብረ ስጋዊ ህይወት ናይ መርዓ ውሕስነትን ቅሳነትን ሰላምን የድልየዩ። ቅድሚ መርዓ ዝፍጸም ጾታዊ ርክብ ሰባት ከይሪኡካ ጥንሲ ከየጋጥመካ ሕማም ከየለግበካ ወዘተ ምሕር እናተሰከፍካን እናተሸቁረድካን ስለዝፍጸም ቅሳነት የብሉን። ብፍላይ ድማ ንደቂ ኣንስትዮ ኣብ ልዕል ወጥሪ ዘእትወን። ራብዓይ ድንግልና ነቲ ኣዝዩ ኣገዳሲ ሰብ ማለት ነቲ ንሓዋሩ ምስኡ ወይ ምስኣ ክትነብር ወይ ክትነብሪ ዝወሰንካዮ ሰብ ክወሃብ ይግባእ። ድንግልና ነቲ በዓል ቤትክ ክኸውን ዝወሰንካዮ ሰብ ዝወሃብ ኣዝዩ ብርቂ ነገር እዩ። ድንግልና ሓንሳብ ተራጠፊኡ ተመሊሱ ክምለስ ኣይክእልን እዩ። ስለዚ ነዚ ኣዝዩ ብርቂ ዝኾነ ነገር ሻላ ክነጥፍኦ ኣይግባእን። ሓምሻይ ቅድሚ መርዓ ጾታዊ ርክብ ምፍጻም ዝተፈላለዩ ሕማማት ከስዕበልካ ይኽእል። ገለ ካብኦም ድማ መድሃኒት ዘይብሎም ክኾኑ ይኽእሉ። ሻድሻይ ገለ ብጾታዊ ርክብ ዝመሓላለፉ ሕማማት ምንም ዓይነት ምልክት ከይረኣዩ ኣብ ውሽጢ ሰብነትካ ክምዕብሉ ስለዝኽእሉ ብሰንኮም ውላድ ክንፈገግካ ይኽእል እዩ። ኣብዚ እዋን እዚ 80% መኻንነት ብሰንኪ እዚ ከም ዝስዕብ ብመጽናዕቲ ተበፂሕሎ። ሻውዓይ እቲ ዝበለጸን እንኮን ኣተኣማማኒ ካብ ጾታዊ ርክብ ምሕራም ኮይኑ ክሳብ ዕለተ መርዓ ጾታዊ ርክብ ዘይምፍጻምን ድሕሪኡ እውን ብእምነት ጸኒዕካ ምንባርን እውን ግርማ ኣማራጺ እዩ። ሻሙናይ ቅድሚ መርዓ ዝፍጸም ጾታዊ ርክብ ካብቲ ብፈጣሪ እተዋህበና 10 ትእዛዛት ንኽንጥሕስ ይገብረካ። 10 ትእዛዛት ሰባት ሕጉሳት ኮይኖም ምእንቲ ክነብሩ ብእግዚአብሔር ዝተዋህቡናዮም። ንሓዋሩ ብኸምኡ ጸኒዖም ይነብሩ። ነቶም ሕግታት እንተሲዕብናዮም ሕጉስ ህይወት ንምምራሕ ኣይጸግመናን። እንተ ዘይሲዕብናዮም ግና ብመልክዕ ፍትሕ ሕማማት ምንጻል ጥንሲ ዘይተደልየ ጥንስን ጽምዋን ከቢድ ዋጋ ንምኽፋል ንግደድ። ታሻዓይ ቅድሚ መርዓ ብዝፍጸም ስጋዊ ርክብ ውላድ ወሰን ወይ ዘይሕጋዊ ቆልዓ ክንሓቁፍ እውን የገድደናዩ። ዝተፈላለዩ ስነፍልጠታዊ መጽናዕትታት ከም ዝሕብርዎ እቶም ምሰዴታቶም ጥራይ ዝዓብዩ ህፃናት ኣብ ስነ ኣእምራዊ ማሕበራውን ትምህርታውን መዳዮም ናይ ምዕዋት ዕድሎም ኣዝዩ ትሑት ምዃኖም ይገልጹ። ልዕሊ ኩሉ ከዓ ህፃናት ፍቕሪ ቦና ደን ከስተመቐሩ ይደልዩ ምዃኖም እዩ። ስለዚ ፍቕርን ሓልዮትን ኣቦ ዘይረኸቡ ህፃናት ናይ ምህላው ሓደጋ ከነርሕቕ ይግባእ። 10ይ ምስቲ እትቋጸሮ ወይ እትቋጸራ ሰብ ጾታዊ ርክብ ምስ ዘይትፍጽም ዘዋጽእ ኮይኑ ምስ ዘይትረኽቦ ነቲ ዝነበረካ ዕርክነት ክትርስዕን ከተቋርጾን ዘጸግም ኣይኮነን። ምስኡ ወይ ምስኣ ጾታዊ ርክብ ትፍጽም ነርካ እንተቋሪጽከያ ግና ኣብ ህይወትካ ሕማቕ ጦብላሕታ ይሕድረልካ እሞ ብኡ ክትሰቃይካ ትነብር። ኩልቲ ድሕሪኡ እትመስርቶ ጾታዊ ምሕዝነት እውን ብምሉእ ልብኻ ንምቕባሉ የጸግመካ። ብውሕዱ 50% ንፍትሕ ከም ዘዘንብል ትገብሮ። እምበኣርከስ ሓቀኛ ፍቕሪ ነባርዩ ወዲ ይኹን ጓል ብሓቂ የፍቅሩካ እንተኾይኖም እቲ ንዓኻ ዝበለጸን ዝሓሸን መንገዲዮም ዝምነዩልካ። ብናይ ሕማማት ፍርሒ ዘይተደልየ ጥንስን ክትሳቀይ ኣይደልን እዩ። ብሰንኪ ቅድሚ መርዓ ዝፍጸም ጾታዊ ርክብ ስነ ኣእምራዊ ጸገማት ክወርደክ እውን ኣይምነን። ኩልቲ ፍቕራዊ ስራሓት ኣብ ግቡእ ግዜ ኣብ ግቡእ ቦታን ኣብ ግቡእ ኩነታትን ክትፍጽም እዩ ዝደልየካ። ኣብ መወዳእታ እምበኣር ምስትውዓል ይሃበና ካብ ዘይንፈልጦም ይሰውረና ምስ እንፈልጦምን እንቐርቦምን ንመጻኢ እንሓሰብና ምስኦም እንዘውርን ግን ኣብዚ ጉዳይ healthy love does not put sex first እትብል መነቓቂሕ ጥቕሲ ሂብና ክንፋንወኩም ማለት ጥዑይ ፍቕሪ ንጾታዊ ርክብ ቀዳምነት ኣይህቦን ወድሓንኩም።